سلام كبرات تخاتلتي حجاب استدلوا علتها وزيناتات اب تግራይ ዘለው ኤርትራውያን መግዓዝ መጀመሮም ሱዳን ናብ ኢትዮጵያ ዕርቅ ክግበር ክትሰርሕ ምዃና ዘውጻተ ሓበሬታ ኣብ ደብረ ማርቆስ ዝግበር ዘለው ወተሃደራዊ ተዕሊም ኣብ ምርጫ ዛምቢያ ተቃዋሚ ተወዳዳሪ ምዕዋቱን ካልእን ዝደሰስ ክኸውን እዩ ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም تكال سدتنياتات ودب حبرات هاجرات نتوم اب تግራይ ጽንሑ ኤርትራውያን ስደተኛታት ከጉዕዞም ጀሚሩ ከም ዘሎ ብዕሊ ኣፍሊጡ ሓንቲ ኔሽን አፍሪካ ትበሃል ማዕከን ዜና ተቂሳቶ ከም ዘለኻ ኣብዚ እዋን ተካል ስደተኛታት ودب حبرات هاجرات ነቶም اب تግራይ ጽንሑ ኤርትራውያን ንምግዓዝ ይሰርሕ ከም ዘሎ ድሮውን ገለ ኤርትራውያን ስደተኛታት ናብ ደባት ተባሂሉ ዝፍለጥ ኣብ ዓዲ ኣምሓራ ዘሎ ሓድሽ ማዓስከር ስደተኛታት ኣግዒዝዎም ከም ዘሎ ገሊጻ እቲ ትካል ከኣ ብሓፈሻ ነቶም 23000 ዝበጽሑ ኤርትራውያን ስደተኛታት ከግዕዝ ጀሚሩ ከም ዘሎ بعلي أفليتالا بفولي كأم مزامع كان قال محتاج غير زلو وهب قال تكال سدتنياتات ودو حورات هاجرات زخونه نيفن كيرفانكوفيتش ابزهاب حبريتا ابز وان اتنا ايرتراوያን سدتنياتات نابتي اب كلل امحرا زلو معسكر سدتنياتات مغعز تجميرو خمزلو اتتكال كانتهم سدتنياتات زاخلهم حاجز كهبم كم زخونه جن حجي بغداي زم سدتنياتات قدماي اعلامو نتم سدتنياتات ناب كلل امحرا بزركب معسكر سدتنياتات مسغاغارم كم زخونه حبيرلو كم مجلس إذا بعد سلطان إذا حجاب كل الأمحرات تدالي زول حدش معسكر سدتنياتات أستاد عسران حموشن شح سدتنياتات كم زعقوب غيرو تسريحه كم زلو درخ آتم نبوغ عزم زلوك قداموت إيرتراوين سدتنياتات كله اتور حوز وهابم حجزات كوهابو جميرم كم زلو وأفليت الله قدماي مينستر السودان عبد الله حمدوك ابي اثيوبيا سلام نمصا صعرو كقصل مخونو افليتو ابتو كينا زساتفو زلو وغنات نابلزب منت كبصحن نتغونص معلبه كغبرولن منتي هاغورون كلن وغنات كتركب مخالاون تزاريبلو بسنكتي تشعت اوارح اوصير زلو كينا تግራይ بشحات زقصرو سبات كقطلون كلو بمليونات زقصرو كام مربتم تمازابيلم يوم بزحات دما نحدغاتات عصبو تقاليعم هلاون يغلص سودان بشحات زقصرو كاب كينا تግራይ زهادمو اثيوبياوያን ስደተኛታት عقبه يتركب ኢትዮጵያ ቅድሚ ሒደት ሰሙናት ነቲ ሱዳን ዘቕርበተ ናይ ምሽምጋል ሓሳብ ክትነጽጎን ከላ ኣብ ልዕሊ ገለ መራሕቲ ሱዳን ዝነበረ እምነት ከም ዝጠፍአ ምግላጻ ይዝከር ወሃቢት ቃል ቀዳማይ ሚኒስተር ኢትዮጵያ ዝኾነት ቢልየነስ እዮም ኢትዮጵያ ኣብ ልዕሊ ሱዳን እምነት እትሕድረሉ ኩነታት እንተዘይተፈጢሩ ሱዳን ከም ተኣማኒት ዓራቂት ምቕባል ዝኸብድ ከም ዝኾነ ሓቢራ ነይራ ኢትዮጵያ ነተተበገሶ ድሕሪ ምንጻጋ ዝሓለፈ ሰሙን ሱዳን ኣብ ኢትዮጵያ ንዝነበረ ኣምባሳደራ ንምምኻር ብዝብል ምኽንያት ከም ዝሰሓበቶ ይዝከር እቲ ኣምባሳደር ከኣ ሕጂ ምስ መንግስቱ ድሕሪ ምምኻር ናብ ኣዲስ ኣበባ ተመሊሱ ከም ዘሎ ተፈሊጥሎ እዚ ከምዚ ኢሉ እንከሎ ድማ ቀዳማይ ሚኒስተር ሱዳን ዝኾነ ዓብደላ ሐመዶክ ናብቲ በአልፈሻቃ ተባሂሉ ዝፍለጥ ምስ ኢትዮጵያ ዘዳውብ ከባቢታት በአካል ብምብጻሕ መሰራዊት ሃገሩ ተራኺቡ عبد حمودة كابت زغبر ركب هاغورون الفا شقا دحر حجي فصيما يحلفا كم زيتهبن بزك الوم كان تمريت كالمعون ابت هاغر ابركتو كم زهلو كغبرو خصعرو كم زخونه حابيريو نسراوي تهاغورو كمسغن زتسمع ኣብ ትግራይ ንትዓት ኣዋርሕ ቀጽኢል ጽንሐ ኩናት ኣብዚ እዋን ናብ ክልላት ዓፋርና ምሓራን ልሒሙ ሓይልታት ትግራይ ከም ወልድያ ዝኣመሰላ ዓበይቲ ከተማታት ብምሓዝ ኣብዚ እዋን ናብ ከባቢታት ደብረ ታቦርን ደሴን ዝኣመሰላ ከተማታት በጺሖም ኣለው ይባሃሉ ላብ ዘሎ ግዜ ኣብ ደብረ ማርቆስ እትርከብ ዩኒቨርሲቲ ሰራሕተኛታትን ገለ ካብ ኣካየታን ወተሃደራዊ ተዕሊም ክቆስሙ ጀሚሮም ከም ዘለው ተገሊጹ እዛ ኣብ ክልል ኣምሓራ ኣብ ምብራቕ ጎጃም ኣብ እትርከብ ከተማ ደብረ ማርቆስ ዘላ ዩኒቨርሲቲ ኣውጽኣታ ኣብ ዘላ ዕላው መግለጺ ኣብታ ዩኒቨርሲቲ ኣብ ምሕደራ ዝሰርሑን ኣብ ምሕደራ ዘይሰርሑን ኣባላት መባእታዊ ወተሃደራዊ ተዕሊም ክቆስሙ ጀሚሮም ከም ዘለውን ኣብቲ ዝወስድዎ ተዕሊም ከኣ ጭርሖኦም ምእንቲ ናጽነት ህዝቢ እንዳተቃለስና መምህርና ንቕጽል ድሕነት ህዝብና ንምርግጋጽ ከኣ ናብ ቅድመ ግንባር ክንከይድና ዝብል እዩ እዚ ወተሃደራዊ ተዕሊም ካብቲ ማለት ሰንበት ጀሚሩ ዝካየድ ዘሎ ኮይኑ ፕሬዝዳንት እታ ዩኒቨርሲቲ ኣብ ዝተረኽበሉ ከኣ ኣብቲ ድሕሪ ቤተክርስትያን ደብረ ማርቆስ ዘሎ ሜዳ ኩዕሶ እግሪ ተጀሚሩ እዚ ሕጂ ዝካየድ ዘሎ ተዕሊም ብጀካቶም ኣባላት መምሕዳር ንመምሃራን እታ ዩኒቨርሲቲ እውን ከም ዝምልከት ዝተገለጸ ኮይኑ እቶም ዓለምቶም ከኣ ኣባላት ፖሊስ ክልል ኣምሓራ እዮም ካልእ ምዝያ ኣብ ትግራይ ዝጀመረ ናብ ክልላት ኣምሓራን ዓፋርን ልሒሙ ዘሎ ኩናት ብዝተሓዝ ውድብ ሕብረት ሃገራት ነቲ ብዛዕባኡ ኣብ ማሕበራዊ ገጻት ኢንተርኔት ዝወጽእ ዘሎ ክስታት ኣመልኪቱ ዕላው መግለጺ ሂብሎ ውድብ ሕብረት ሃገራት ኣብ መልሱ እቲ ውድብ ኣብ ጉዳይ ኩናት ኢትዮጵያ ጸግዒ ሒዛሎ ፖለቲካዊ ኣጀንዳ ኣለዎ ዝብል ክስታት ኣብ ማሕበራዊ ገጻት ኢንተርኔት ይዝርግሓሉ ከም ዘሎ እዚ ግና ካብ ሓቂ ዝረሓቐን ውድብ ሕብረት ሃገራት ጸግዒ ናይ ዝኾነ ይኹን ወገን ከይሓዘ ናጽ ኣካል ኮይኑ ነቲ ካብኡ ዝድለ ሓገዛት የበርክት ከም ዘሎ እዩ ኣፍሊጡ
ካልእ ምስ ኢትዮጵያ ብዝተሓዝ ድማ ናይ ቻይና ናይ ሰደድን ኣታውን ባንኪ ንኢትዮጵያ ክህቦ ተሓሲቡ ዝነበረ ኣስታት 339 ሚልዮን ዶላር ዝበጽሕ ልቓሕ ጠጠው ኣቢልዎ ከም ዘሎ ኣዲስ ፎርቹን እተባሃለት ናይ ኢትዮጵያ ማዕከን ዜና ሓቢራ እዚ ናይ ቻይና ባንክ ነዚ ውሳነ ክወስድ ክኢል ዘሎ ኸኣ ኢትዮጵያ ሓንቲ ካብተን 73 ብዓለም ለኻዊ ተበግሶን ክልተኣዊ ፋይናንሳዊ ትካላት ዝብል መደብ ክሳተፋ ዝወሰነ ሃገራት ብምዃና ኮይኑ እቲ ኢትዮጵያ ዝኣተወቶ ገንዘባዊ ልቓሕ ዘውህብ ብሰንኪ ቅልውላው ኮሮና ዝተፈጥረ መደብ ከኣ ብጂ 20 ተባሂለን ዝፍለጣ ሃገራት ደገፍ ዝረኸበ መደብ እዩ ኣብ ዛምቢያ ኣብ ዝሓለፈ ሰሙን ኣብ ዝተኻየደ ፕሬዝደንታዊ ምርጫ መራሒ ተቃዋሚ ሰልፊ ሃካይንደ ሂቺሌማ ምዕዋቱ ሕጂ ኮሚሽን ምርጫ ተሃገር ኣረጋጊጹ ሂቺሌማ ነቲ ቀንዲ መቐናቐንቲ ዝኾነ ኣብ ስልጣን ዝርከብ ፕሬዝደንት ኤድጋር ሉንጎ ብልዕሊ 1 ሚልዮን ድምፂ በሊጽዎ ሂቺሌማ ንሻትሻይ ግዜ ነቲ ሃገር ንምምራሕ ዝተወዳደረ ኮይኑ ደገፍቱ ናብ ጎደናታት ርእሲ ከተማ ሉሳካ ብምውፃእ ሓጎሶም ይገልጹ ኣለዉ ሰብ መዚ ምርጫ ሰልፊ ግንባር ሓርበኛታት ካብ መደበራት ምርጫ ከም ዝተሰጎጉ ዝገልጽ ፕሬዝደንት ሉንጎ እቲ ምርጫ ናጻን ፍትሓውን ኣይነበረን ክብል ኣቐዲሙ ከሲሱ ነይሩ ሰልፊ ትሕጂ ተመሪጹ ዘሎ ሂቺሌማ ዝኾነ ሰልፊ ሓድነት ንሃገራዊ ልምዓት ኣብ ዝሃቦ መልሲ ኸኣ እቲ መግለጺ ናይቲ ካብ ስልጣን ዝወርድ ዘሎ ምምሕዳር ናይ መወዳእታ ናይ ቀቢጸ ተስፋ ተግባር እዩ ክብል ገሊጽዎ ኣብቲ ምርጫ ንምስታፍ 7 ሚልዮን ሰባት ክምዝገቡ እንከለዉ ሂቺሌማ 2 ሚልዮንን 810,777 ድምፂ ክረክብ እንከሎ ሎንጎ ድማ 1 ሚልዮንን 814,201 ድምፂ ይረኺቡ ንሽዱሽተ ዓመታት ኣብ ስልጣን ዝጸንሐ ምምሕዳር ፕሬዝደንት ሉንጎ ብግህሰት ሰብኣዊ መሰላት ብልሽውና መንቆልቋል ቆጠባን እናወሰኸ ብዝመጸ ሽቕለት ኣልቦነትን እዩ ዝንቀፍ ኣብዚ ሕጂ እዋን ንብዙሓት ሃገራት ኣፍሪቃ ኣብነት ኣብ ዝኸውን ፕሬዝደንታዊ ምርጫ ተዓዊቱ ዘሎ መራሒ ተቃዋሚ ሰልፊ ዝኾነ ሃካይንደ ሂቺሌማ ኣብ ዝሃቦ መግለጺ ድሕሪ ሕጂ ምዕፋን ናጻ ፕረስ ዝበሃል ነገር ኣብቲ ሃገር ከም ዘይህሉ ማዕከና ዜና ከም ድሌተን ክሰርሓ ክፍቀደን ከም ዝኾነ ወላ እተን ንዕኦም ቅድሚ ምርጫ ደገፍ ዘይሂባ ዝነበራ ማዕከናት ክቐጽላ ከም ዘይኮነ ብምግላጽ እዩ ዓወቱ ጸንቢሉ ዘሎ ኣብ ሃገር ማሌዥያ ቀዳማይ ሚኒስተር ሙሕይዲን ያሲንን ንሱ ዝመርሖ ኣባላት ካቢነ ሚኒስተራትን ካብ ስልጣኖም ብገዛእ ፍቃዶም ወሪዶም ሎሚ ንጉስ እቲ ሃገር ካብ ስልጣኖም ከም ዝተኣለዩ ዝሕብር ወረቐቶም ከም ዝረከቡ ተሓቢሩ እዚ ዝኾነሉ ዘሎ ምኽንያት ከኣ እቲ ሃገር ኣብ ዝእዋን ኣብ ትሕቲ ዝኸፍአ ናይ ኮሮና ቅልውላው ኣትያ ከቢድ ቆጠባዊ ጸገማት ኣጋጢምዎ ዘሎ ብምዃኑ ኮይኑ እቲ ቀዳማይ ሚኒስተር ዝርከቦም ሰበስልጣን ከኣ ስልጣኖም ክገድፉ እዮም ወሲኖም እቲ ሃገር ከኣ ክሳብ ሓድሽ ቀዳማይ ሚኒስተር ትመርጽ እቲ ስልጣኑ ለቕቑ ዘሎ ሙሕይዲን ያሲን ከም ግዝያዊ ቀዳማይ ሚኒስተር ክቐጽል እዩ ካብዞም ሕጂ ስልጣኖም ዝገድፉ ዘለዉ ሚኒስተራት ሓደ ኣቐዲሙ ኣብ ማሕበራዊ ገጻት ኢንተርኔት ቀዳማይ ሚኒስተር ስልጣኑ ገዲፉ ድሕሪ ምባል ብማዕከና ዜና ተሃገር እውን እቲ ዜና ብዕለ ክወፅእ ዝተገብረ ኮይኑ እቲ ስልጣኑ ለቕቑ ዘሎ ቀዳማይ ሚኒስተር ከኣ ብጀካቲ ብሰንኪ ኮሮና ዘጋጠመ ቆጠባዊ ቅልውላው ኣብ መንጎ እቲ ንሱ ዝመርሖ ፖለቲካዊ ልፍንቲ እውን ሓያል ምክፍፋል ይጸኒሑ نحجز تدالو الزيناتات ازينيرو بكالك سب نرغب سلام نعخم